VOA 24 ክትረኽቡና ትኽእሉ ኢኹም። ከመይ ውዕልኩም ክቡራትና ሰላምታና ይብጻሕኩም። ሎሚ ዓርቢ 5 ጳጉሜ 2013 ወይ ከዓ 10 መስከረም 2021 እዩ። ዝተፈላለዩ መደባት ቀሪብናልኩም ኣለና። ኣብ ኢትዮጵያ ድሮ ሓድሽ ዓመት እዩ። ዝተፈላለዩ ሪፖርታት ካብ መቐለን ኣስመራን ረኺብና ኣለና። ምቅራባት ንኣከባብራ እቲ በዓል ሃዋሁ እዚ ወቅቲ ዕዳጋ ኣብ ቅነ በዓል ዝምልከቱ ሪፖርታት ብቅደም ሰዓብ ክነቕርበልኩም ኢና። ፍሉይ መደብ እውን ቀሪብናልኩም ኣለና። ተጋሩ ኣብ ዝተፈላለየ ከተማታት ቅድሚ ትማል ረቡዕ ድምፂ ተቃውሞ ከም ዘቃልሑ ይዝከር። ሙሉእ ሽፋን ሎሚ ክንገብረሉ ኢና። ምሳና ምሲኹም ተኸታተሉና። ዜና ክነቐድም ካብ ተወልደ ወልደ ገብርኤል። ንበልኩም ፕሬዚደንት ጆ ባይደን ምስ በዓልቲ ቤቶም ጅል ባይደን ንኢትዮጵያውያንን ኤርትራውያንን ብምኽንያት በዓላት ሓድሽ ዓመትን ቅዱስ ዮሃንስን ሰናይ ምኞቶም ገሊፆም። ፕሬዚደንት ባይደን ኣብ ዝፈነዎ መልእኽቲ ሰናይ ምኞት ዜጋታት ኢትዮጵያን ኤርትራን ንህዝቢ ኣሜሪካ ኣብ ምህብታም ዘለዎም ውሳኒ ተራ ምስ ጠቐሱ ዝሓለፈ ዓመት ግን ኣብ ከቢድ እዋን ከም ዘሕለፍዎ ጠቒሶም እቶም ፕሬዚደንት ከቢድ ኢሎም ዝጠቐሱ ለበዳ ኮቪድን ኣብ ኢትዮጵያ ዝካየድ ዘሎ ኮይኑ ድሮ በዓል ዋጋ ሓደ ደርሆ ብማእኸላይ ዋጋ 500 ቅርሺ ተሸይጠሎ። ከምኡውን ዋጋ ከብቲ በጊዕ ጠልን ካልኦት ንበዓል ዘድልዩ ኣቑሑት መጠነኛ ወሰኽ ከም ዘርአ ሸመቲ ይገልጸው ኣለዉ። ናይ ሕቡራት ሃገራት ቤት ጽሕፈት ሰብኣዊ መሰላትን ናይ ኢትዮጵያ ኮሚሽን ሰብኣዊ መሰላትን ብሓባር ኮይኖም ኣብ ክልል ትግራይ ከካይድዎ ዝጸንሑ ምጽራይ ጥሕሰት ሰብኣዊ መሰላት ምዝዛሙ ኣፍሊጦም ካልእ ጸገማትን ክበጽሕ ከም ዘይከኣለ እንተኾነ ካብቲ ቦታታት ንዝሃደሙ ግዳያት ከም ዘዘራረበ ኣፍሊጦሎ። ሕብረት ኣፍሪካ ንጊኒ ካብ ኣባልነቱ ኣደስኪልዋ ድሕሪ ዕልዋ መንግስትን ምቕያድ ፕረዚደንት ኦልፋ ኮንደን ሕብረት ኣፍሪካ ነቲ ወታደራዊ ዕልዋ መንግስቲ ብምኹናን እቲ ኣብቲ ሃገራቱ ጅሃዳውያን እውን ኣለዉ ይበል። ቀጠር ካብ ኣፍጋኒስታን ዝተረፉ ዜጋታት ኣሜሪካ ተውፀላ። ትማል ሓሙስ ቀጠር ኤርዌይስ ካቡል ዓሊባ ነቶም ዝግዕዙ ከተውፅእ ጣሊባን ኣፍቂዳላ። ዜና ተፈጺሙ መቐለም ይዛዘም ዘሎ ናይ 2013 ዓመተ ምህረትን ሓድሽ ዓመት 2014 ጠሚቱ ካብ ዘዘራረብክዎም ነበርቲ ምዕራፍ ባህታት ይበሃል። ኣብ ስራሕቲ ምግባር ሰናይ ተዋፊራ 2013 ዓመተ ምህረት ከም ዘሕለፈቱ ትዛረብ። ምስቲ ካሊ ዓመት ክንነጻጸርስ ኣብቲ ህዝቢ ልበጽሐ ኩለና ልበጽሐ ግፍዕታትስ ርኢና የሎ ለይ ንፈልጥ ክግበሩ ኢልና ለይ ንግምቶ ብጣዕሚ መስካሕክሒ ኣብ ትዝብና ለሎ ዝና ጥሜት ጉዳይ ኣብ ደቂ ኣንስትዮ ኣሕዋትና ለሎ ዝና ጾታዊ ዓመጻት ከምኡውን ብብዙሕ ሚድያ ተዘገበለን ኣብ ደቂ ተባዕትዮ ኣሕዋትና ልበጽሐ ኣብ ስራሕቲ ኮንስትራክሽን ዝተዋፈሩ ኣይቶ ኣብርሃ ደስታ ዝተባሃሉ ወገኖም ያው 2013 ብጣዕሚ ፈታኒ እዋን ነይሩ። ምንም ዓይነት ናይ ኮንስትራክሽን እንቅስቃሴ ክንቀሳቀስ ካብ ናይ ትግራይ ሙሉእ ብጦርነት ተኸዩ ስለዝነበረ ፍቴና ዝነበሩ ሰራሕተኛታት ምንም ብዙሕ መከራ ብዙሕ ሽግር ሰበብ ጽርግያ ክድርበ ብትግራውነቱ ክዋረድ ብትግራውነቱ ክጽላዕ ነምሓራይን ትግራዋይ ዘይትብል ዓዲ ሕያወይቲ ንኩሉ ሰላም ገይራ ትነብር ዓዲ ነበረት። በሊዕም ናብ ህውከት ናብ ዕግርግር እትየብልና 2013 ዓመት ኣይትመለስ 2014 ዓመተ ሰላም ዓመተ ናጽነት ዓመተ ፍትሒ ንክገብረልና ይምንያኒ። ኣይተ ክንፈ ገብረ ኪዳን ዝተባሃሉ ብስራሕቲ ንግዲ ዝመሓደሩ ወገኖም 2014 ከም ምኽባር ከም ያፈይጥና ያለና ሓድሽ ዓመትና እዩ። ግን ምንም ዓይነት ዝግጅት የለን። ዋጋ ደርሄ የለ ዋላ ዋጋ እንቋቁሖውን የለን። ኣብ ጥራሕ ጅባና ኢና ፈታኒ ዓመተ ምህረት እዩ። ያው ካብኡ ክፋይ ዝበሃል እምበር ሕማቅ ግዜ ነና።
ሳባ አረጋው ዝተብሃለት ብወገናም ብምኽንያት ኩናት ትምህርታ አቋሪጻ ከም ጽንሐት ገሊጻ 2014 ሰላም ወሪዱ ትምህርታ ትቕጽለሉ ዓመት ክኸውን ድማ ተመንያ ተማሪቴ 3 ዓመት ሕጂ ክምረቕ ነይረ ግን 2013 ዝተፈጠረ ኩናት ምኽንያት ትምህርትና ተኣጓጊሉ ተፈናቂልና ኩሉ ኣብ ችግርና ሕሊፍናዮ ሙልክዕ ድማ መጨረሻ 2013 ዓመት ተረኺቡ ነፃ ኮይና ትግራይ ተስፋ ኣለዎ ብርሃን 2014 ድማ ጽቡቕ ዓመት ሙሉ ዓመት ረኺብና ተስፋ ዘለዎ ትምህርትና ተማሃራይና ትምህርቲ ዝምለሰሉ ተደፈራ ሓዋስና ዝከሓሳሉ ቶም ተፈናቀሉ ሁሉ ናብ ቦታኡ ተመሊሱ ሰላም ዝኾነ ናብራይ ዝበልጸገት ትግራይ ንምራይ ተስፋ ኣለኒ ርሑስ ሓዱሽ ዓመት ንድምፂ ኣሜሪካ ሙልጌታ ጽባሃ መቐለም ለመስግነካ ሙልጌታ ናብ ኣስመራ ክንሓልፍ ንኽብሪ በዓል ቅዱስ ዮሐንስን ካልእ ሃገራዊ በዓላትን ኣመልኪቱ ምሸት ተጋቢኡ ከም ዝነበረ ጸብጻብ ልኡኽና ካብ ኤርትራ ኣመልኪተሎ ብርሃነ በርሀ ክቕጽል እዩ ዝናር ጥበባት ማእከል ፍጻሜታት መስከረም ኣብ ትሕቲ ዝብል ቴማ ሓሙስ 2 መስከረም ኣብ ኣዳራሽ ምምሕዳር ዞባ ማእከል ፍሉይ ባህላዊ መደብ ኣቕሪቡ ኣብቲ ኣመሓዳሪ ዞባን ካልኦት ሓለፍቲ ስራሕን ስነ ጥበበኛታት ዕዱማትን መንእስያትን ዝተረኽብሉ ባህላዊ መደብ ሓፂር ቃል ዘስምዐ ዋና ዳይሬክተር ስፖርትን ባህልን ዞባ ማእከል ኣቶ እንድሪያስ ኣስመሮም እቲ ፍሉይ መደብ ኣብ ወርሒ መስከረም ዝበዓሉ ሃገራውን ባህላውን በዓላት ብሓደ ዝጠምር ምርኢት ከም ዝኾነ ኣረዲኡ ወርሒ መስከረም ግዜ ጎየን ግዜ ሃንደ መስቀለን ሰዊትን ግዜ መረፃን ሕፀን ንሱ ኤርትራዊ መንእሰይ بدلات مجزاتي يعمل صورة كابتن ዝኸበርኩም ሰማዕቲ ተደጋጋሚ ቴክኒካዊ ጸገም የጋጥመና ኣሎ ከምኡውን ኮይኑ ናይ ዞም ሪፖርተራትና ካልእ እውን ካብ መቐለ ሪፖርት ነይሩና ኩነተ ዕዳጋ ዝገልጽ ተቋሪጹና ኣሎ ቴክኒካዊ ጸገም ቁርብ ቅድም ኢለ ዘሸፈንክዎን ዜናታት ኣለዋ ዜና ካብ ዝተፈላለዩ ክፍለ ዓለም ንሩስያ ወስደና ሩስያ ናብ ኣውሮጳ ጋዝ ዘመሓላልፍ ኖርድ ስትሪም 2 ዝተባሃለ ኣሰሓሓቢ ፕሮጀክት ምዛሙ ኣፍሊጣ እቲ ሸምበቆ ጋዝ ንዩክሬን ጎሲዋ ስለ ዝሓልፍ በቲ ካልእ ድማ ኣውሮጳ ንጠለብ ጋዝ ኣብ ሩስያ መምርኳሳ ኣሰሓሓቢ ኮይኑ ጸኒሑ እዩ ኖርድ ስትሪም 2 ካብ ሩስያ ናብ ጀርመን ዝኣቱ ጋዝ ብዕፅፊ ዘካይዶ ትፅቢት ይግበር እንተኾነ እቲ ፕሮጀክት ንርእሰ ከተማታት ኤውሮጳ መቓቒልዎን እዩ ኣብ መንጎ እቲ ደንበን ዋሽንግተን እውን ውጥረት ክውስኽ ትፅቢት ይግበር ብዩኤስ ዝምራሕ ኔቶ ካብ ኣፍጋኒስታን መውፅኡ ዘሐጎሳ ሩስያ ምስ ጣሊባን ዝህልዋ ርክብ ብጥንቃቐ ትከታተሎ ከም ዘላ ኣፍሊጣ እቲ ምንሰሓብ ኣሜሪካ ስትራቴጂካዊ ፍሽለት ምዃኑ ዝተዛረቡ ፕረዚደንት ቭላድሚር ፑቲን 10 ዓመት ምእታው ኔቶ ዋላ ሓንቲ ኣይዕወተን ኢሎም እንተኾነ ምውዳቕ ኣፍጋኒስታን ናብ ሩስያ ልሒሙ ካልእ ሳዕብን ከየምፀላ ሩስያ ስግኣት ኣለዋ እቲ ቁልጡፍ ምውዳቕ ካቡል ግን ንባዕላ እውን ከም ኣሜሪካ ሃንደበት ከም ዝኾነ ኣይሓበአትን ክንቀጸል ኢና
ዝኸበርኩም ሰማዕቲ ንሎሚ ዓርቢ ዝተፈላለዩ መደባት ሒዝና ልኩም ቀሪብና ነርና ቴክኒካዊ ፀገም ከም ዘይከኣል ገይርዎ ኣሎ ብዝኾነ እቶም ዝቐረቡ መደባት ቆነጣጢርና ኢና ቀሪብና ልኩም ስሩዕ መደብ ነሩና እዩ ፍሉይ መደብ ተጋሩ ዝተፈላለያ ከተማታት ዝገበርዎ ተቃውሞ ሰልፊ ነይሩ ንሶኒ ኣወንዚፍና ያለና ካልኦት መደባትና እውን ሶኒ ክንመለሶም ኢና ስለ ዝተኸታተልኩምና ክብረት ይሃበልና ንዘጋጠሙ ቴክኒካዊ ፀገም ክና ይቕሬታ ንሓትት ፅባሕ ቀዳም ኣብ ስሩዕ መደብ ክንራኸብ ኢና ድሓን ሕደሩ ከመይ ውዕልኩም ክቡራትና ሰላምታና ይብፃሕኩም ሎሚ ዓርቢ 5 ቋግሜ 2013 ወይ ከዓ 10 መስከረም 2021 እዩ ዝተፈላለዩ መደባት ቀሪብናልኩም ኣለና ኣብ ኢትዮጵያ ድሮ ሓድሽ ዓመት እዩ ዝተፈላለዩ ሪፖርታት ካብ መቐለን ኣስመራን ረኺብና ኣለና ምቅራባት ንኣከባብራት በዓል ሃዋሁ እዚ ወቅቲ ዕዳጋ ኣብ ቅነ በዓል ዝምልከቱ ሪፖርታት ብቅደም ሰዓብ ክነቕርበልኩም ኢና ፍሉይ መደብ እውን ቀሪብናልኩም ኣለና ተጋሩ ኣብ ዝተፈላለያ ከተማታት ቅድሚ ትማል ረቡዕ ድምፂ ተቃውሞ ከም ዘቃልሑ ይዝከር ሙሉእ ሽፋን ሎሚ ክንገብረሉ ኢና ምሳና ኣምሲኹም ተኸታተሉና ዜና ክነቐድም ካብ ተወልደ ወልደ ገብርኤል